ኣያ ኣሚነ ገዛይ መጺኦምኒ። ብጸባርቆም ገዛና ከምዚ ዓበኻሲ፣ ንዓይ ክትክሕደኒ? ዓዲ እዚ ሽመት እዚ ይግባኣካ እዩ ተኢላትኒ እንዳ እሞ እንታይ ክትገብር? ኣይግባኣንን እዩ፣ ኣይናተይን እዩ ዝብል ሓታቲ። ከመይ ኣቢሎም ኢኹም? ኣታ ቆራኒ፣ ኣብዚ ዘለሽ፣ ግበበኒ፣ ሰላም። ንነዊሕ ዓመት ተጓዒዝካ ኢኻ። ሕጂ ግን ኣብ ቅድሚ ዓድና፣ ታቦት ዓድና፣ ሕልናኻ ንጽህ። ኩሉ ሰብ ርስሓቱ እዩ ዘጽሪ ዘሎ። ብተመስገን ይስከር። ንስኻ እውን ሕልናኻ ንጽህ። ሰኣን ሕራይ ብዝኾነ ብተመስገን ይስገር እንኮ። ከማኽን ኣዲ የብለይ። መጺኽን ተጋግየ፣ ወዲያ ኣይኮነን ተልክኖም ጽቡቕ። ተዘይኮይኑ ግን ተለኻኺምና በረኻ ኣይኩንኮን። ኣብያ ኣላ ተሽሉኽ። ኣብያ ኣላ፣ ኣብያ፣ ኣብያ ክና። ደሓን፣ ምስጢርክን ዘይፈልጦ መሲልክን ክንረአ ኢና። ኣነ እንታይ ገይረካ? እንታይ ገይረካ? እንታይ ገይረካ? እንታይ ገይረካ? ጠሪፍካ እንዲኻ? ዓጢነ ምሽልካኒ? ንዓ ዝባን ሕጊ ብለካ ኣለኹ። ንዓ፣ ንዓ ዝባን ሕጊ ብለካ ኣለኹ። ንዓ። ንዓ፣ ንዓ፣ ሕጂ እብድለኪ እንተ ደኣ ሃልየ፣ ወይ እውን ምሳይ ምዃን ዘይማእመአኪ እንተ ደኣ ኮይኑ፣ ክንፈላለ ንኽእል ኢና። ርሕስቲ፣ ክትበኺ ኮንኩን ከምኡ። ክሳብ ነብሲ ክትረኽቢ፣ ክሳብ እዚ ቆልዓ ዝዓኩኽ ኣሳልየኪ እየ።